ሰላም የሕዋተይ፣ ምትሕብባር ባህልናን ልምድናን ስለ ዝኾነ፣ ነዞም ጠፊኦም ካብ ስድርኦም ነዊሕ ተፈልዮም ዘይተራኸቡ ሰባት ንኽነራኽብ ተዳሊና ኣለና። ሓገዝኩም ኣይፈለየና። ናይ ሎም መዓልቲ ብዛዕባ ኣሌክሳንደር ኢና ክንዛረብ። ሰናይ ምክትታል። ናይ ግድን ከንብባ ዘለዎ ጽሑፍ፣ ነዛ ጽሕፍቲ ኣንቢቡ ሸር ከይበላ ዝሓልፍ እሞ ክንደየናይ ከይህሉ። ኣይከሰክን እየ ኣደይ መዓረይ፣ ኣለኹ ጥራይ በልኒ። ክብርቲ ወላዲተይ፣ ምናልባት ንዓይ ኣብ ቤት ምኻ ከባቢ መቓብር ብጨርቂ ሸፊንኪ ገዲፍክኒ ክትከዲ እንከለኺ፣ ህይወት ብኹልንትናኣ መጻብቦ ኮይናትኪ ክትከውን ትኽእል እያ። እቲ ምሳኺ ኮይኑ ንዓይ ዝወለደ ኣቦይ እውን ክሒድኪ፣ ከምኡ እውን ስድራኺ ድማ ፎይ ኢሎምኺ ስለ ዝኾኑ ክኸውን ይኽእል እዩ። ካልእ ከቢድ ሽግር ስለ ዘጋጠመኪ እውን ከም ተወሳኺ ክኸውን ይኽእል እዩ። ነዚ ከቢድ ስጉምቲ ወሲድክዮ። ነዚ ምስ ውሽጥኺ እናተባኣስኪ ከም ዝወሰድክዮ ክንዲ ሰብ ስለ ዝኣኸልኩ ክርድኦ ኣይጸግመንን እዩ። ካልእ ዝተረፍ እታ ብጨርቂ ጠቕሊልኪ ኣብ ሓደ ስፍራ ምቕማጥኪ እውን መግለጺ ሓልዮትኪ ምዃና እያ ንዓይ ዝርድኣኒ። ስለዚ ኩሉ እቲ ሽግረይ ሳላ እግዚኣብሄርን ናብዮት መንግስትን ሰጊረዮ ክንዲ ሰብ ኮይነ ስለ ዘለኹ ንዓኺ ክደሊ ተበጊሰ ኣለኹ። ስለዚ ብህይወት እንተለኺ፣ ምናልባት እውን ኩነታተይ ትከታተሊ እንተነይርኪ፣ ንስኺ ሕልናኺ ከዕርፍ፣ ኣነ እውን ካብቲ ዘዕበየንን ምሳይ ዘሎ ዘኽትምናን መታን ክናገፍ ኣለኹ ክትብልኒ ብሃንቀውታ እጽበ ኣለኹ። ሰላም ምሳኹም ይኹን ፍቑራት የሕዋተይ። እዛ ጽሕፍቲ ኣብ ጋዜጣ ሓዳስ ኤርትራ እያ ወጺኣ። እዛ ኣብ ላዕሊ ዘላ ጽሕፍቲ እውን ምሕጽንታይ ናይቲ ደሃይ ኣዲኡ ንምርካብ ሃረር ዝብል ዘሎ ኣሌክስ ሓውና እያ። እታ ዕለት ይብል ኣሌክሳንደር፣ ሰነዳት ሚኒስትሪ ዕዮን ሰብኣዊ ድሕነትን ተወኪሱ ብዝረኸቦ ሓበሬታ ዓርቢ ዕለት 9 ወርሒ 5 1997 እያ ነይራ። ናይ ኣስታት ሓደ ወርሒ ዕድመ ዘለዎ ናጽላ ህጻን ኣብ ኣስመራ ቤት መኻ ፍሉይ ቦታ ጥቓ መቓብር ብጨርቂ ተሸፊኑ እዩ ተረኺቡ ዝብል ሓበሬታ ናብ ፖሊስ ዞባ ማእከል በጺሑ። ፖሊስ ዞባ ማእከል ንዝበጽሖ ሓበሬታ ብምርኳስ ምግባር ነቲ ንበይኑ ኣብ ጥቓ ቤት መኻ ውርሕርሕ ክብል ዝጸንሖም ናጽላ ኣልዒሎም ናብ ሚኒስትሪ ጥዕና ኣረኪቦሞ። ሚኒስትሪ ጥዕና እውን ዘድሊ ክንክን መርመራን ገይሮም ናብ መእለይ ዘኽታማት ኣረከብዎ። ንመንእሰይ ኣሌክሳንደር ኣጋጢምዎ ዘሎ ሽግር ሓድሽ ተርእዮ ክኸውን ኣይክእልን እዩ። ከምቲ ናቱ ዘጋጠሞም ዜጋታት ብዙሓት እዮም ዘለዉ። እቲ መን እያ ኣደይ፣ ኣቦይ መን እዩ፣ ካበይ መጽየ፣ ቤተሰበይ በዓል መን እዮም ዝብል ሕቶ መንነት ምስ ዓበዩ እውን ህይወት ባዕላ መልሲ ክትበሉ ስለ እትድርኾም ምስ ወለዶም ክራኸቡ ጻዕሪ ናይ ኩሉ ዜጋ ኣገዳስን መሰረታውን ክኸውን ይግባእ። ወዲ 22 ዓመት ኮይኑ ዘሎ መንእሰይ ኣሌክሳንደር ትምህርቱ ወዲኡ ሃገራዊ መልቀቒ ፈተና ነጥቢ ስለ ዘይረኸበ ኣብ ምምሕዳር ንኡስ ዞባ ድባርዋ 03 ተመዲቡ ሃገራዊ ግቡኡ ኣብ ምፍጻም ይርከብ ኣሎ። ኣብታ ዝሰርሐላ ዘሎ ከተማ ድባርዋ ምስ ዓቕሙ ትኸይድ ገዛ ተኻርዩ በተን ዝወሃብዎ 500 ናቕፋ ወርሓዊ ደመወዝ እናተናበረ ህይወቱ ይመርሕ ኣሎ። እቲ ዝዓበየ ተስፍኡን ቆላሕትኡን ሕቶኡ ተመሊሱ ምስ ወላዲቱ ክራኸብ እኳ እንተኾነ ንቕድሚት ንኽስጉም ናይ ኩልና ደገፍን ሞራልን የድልዮ። ዝኸበርኩም ኣሕዋት፣ ብዛዕባ እዚ መንእሰይ ኣሌክሳንደር ወላዲቱ ንምርካብ ኣቕሪብዎ ዘሎ ታሪኽ ኣፍልጦ ምስ ዝህልወኩም ብቁጽርታት ቴሌፎን 11 62 66 ወይ 07 29 58 31 ደዊልኩም ክትሕብሩና ትኽእሉ ኢኹም።